ሰላም ሰላም ክቡራት ተኸታተልቲ ናይዛ ቻነል፣ ኣብዚ ዘለኹሞ ሰላም ቀኒኹም ክትኮኑ ተስፋ እገብር። ርሑስ ኣውደ ዓመት ይግበረልና እንዳበልኩ፣ ዓመት ሰላም፣ ራህዋ፣ ፍቕሪ፣ ቅሳነት ክኾነልና ድማ በዚ ኣጋጣሚ ይምነ ማለት እዩ። መቸም ብዛዕባ ቢትኮይን ክለዓል ከሎ ሰለስተ ነገር ኢኻ ትዝክር ማለት እዩ። ወይ ሰማይ ተሰቒሉ ከቢሩ፣ ወይ ድማ ክራሽ ኮይኑ ዳውን ወሪዱ፣ ወይ ድማ ተሰሪቑ ትብል ኢኻ ትሰምዕ ማለት እዩ። ኣብ ዝሓለፈ ሰሙን ኩላና ተኸታተልኩሞ ክትኮኑ ትኽእሉ ኢኹም። ኣብ ዝሓለፈ ሰሙን ናይ ብሓቂ ቢትኮይን ጽቡቕ ተመሊሱ ኣሎ፣ ናብቲ ዝነበሮ ዋጋ ከይዱ ናብ ጽቡቕ ይግስግስ ኣሎ ማለት እዩ። ጎኒ ጎኒ ድማ እታ ናይ ስርቂ ድማ ምስኣ ቀጺላ ማለት እዩ። ኣብ ዝሓለፈ ሰሙን ሓንቲ ታንጃ ተባህለት ሰበይቲ 168,000 ዶላር ብሓንቲ መዓልቲ ኣብ ቅድሚ ዓይና እንዳረኣያቶ ሃጽ ኣቢሎም ሰሪቖማ ኣለዉ ማለት እዩ። እዚ ፍጻመ እዚ ብኸመይ ኣጋጢሙ፣ ንምንታይ ኣጋጢሙ፣ ከመይ ገይሩ እዩ እቲ ስርቂ ዘጋጥም ዘሎ፣ ከምኡ እውን እንታይ እቲ ዕላማ ናይ ቢትኮይን መስርሒኡ፣ ኣብ መወዳእታ ድማ ከመይ ገርኩም ንስኹም ካብዚ ስርቂ እዚ ክትድሕኑ፣ ከመይ ገርኩም ሰኪር ክትገብርዎ እቲ ዝገዛእኩሞ ቢትኮይን ወይ ድማ ክትገዝኡ እንድሕር ትሓስቡ ኣለኹም፣ ገዚእኹም ከመይ ገርኩም ኣብ ሰኪር ዝኾነ፣ ኣብ ውሑስ ዝኾነ ቦታ ከተቐምጥዎ ትኽእሉ ከርእየኩም እየ ማለት እዩ። ክሳብ መወዳእታ ናይዛ ቪድዮ ክትከታተሉኒ ድማ ብኽብሪ ይዕድመኩም ማለት እዩ። እቶም ዘይትፈልጡኒ፣ ስመይ ማእከለ ይበሃል። ኩሉ ግዜ ኣብዚ ቻነል ብዛዕባ ክሪፕቶካረንሲ፣ ብዛዕባ ቢትኮይን፣ ከምኡ እውን ብዛዕባ ስቶክ ማርኬት ኢና ንዘራረብ። እንድሕር ተገዳስነት ኣለኩም ኣብዚኣ ዩቱብ ቻነል ሳብስክራይብ ገርኩም ክትሰምሩ ትሓብሩና ትኽእሉ ኢኹም። ከምኡ እውን ሙሉእ ትምህርቲ ናይ ስቶክ ማርኬት ምስ ትደልዩ ሊንክ ቀዳመይቲ ኣብ ዲስክሪፕሽን ዘላ ኣቲኹም ክትመሃሩ ትኽእሉ ኢኹም። ኮርስ ሙሉእ ትምህርቲ ናይ ስቶክ ማርኬት ኣለና ማለት እዩ። ታንጃ ቪዳቢክ ዝተባህለት ሰበይቲ ኣብ ክሪፕቶካረንሲ፣ ኣብ ቢትኮይን፣ ኣብ እንደን ኢተሪየምን ኣብ 2017 ጀሚራ ከባቢ 40,000 ዶላር ኢንቨስት ገይራ። ኣብዚ ውሽጢ 4 ዓመት ከባቢ ኣርባዕተ ዕጽፊ ኮይኑላ ገንዘባ ማለት እዩ። ከባቢ 168,000 ዶላር ዓብዩላ ነይሩ ማለት እዩ። እንተኾነ ግን ሕማቕ ኣጋጣሚ ኮይኑ ኣብ ዝሓለፈ ቀረባ ግዜ ኩሉ ገንዘባ ብሓንቲ መዓልቲ ተሰሪቑ ማለት እዩ። ከመይ ገይሩ እዩ ተሰሪቑ፣ ከመይ ገይሩ እዩ ዘጋጢሙ ዝብል ድማ ቀስ ኢልና ሓደ ብሓደ ኣብዚኣ ቪድዮ ክንሪኦ ኢና ማለት እዩ። መጀመርታ እዚኣ ሰበይቲ ኮይንቤዝ ዝበሃል ፕላትፎርም እያ ተጠቂማ ትገዝእ ነይራ ማለት እዩ። ኮይንቤዝ እቶም ዘይትፈልጥዎ ሓደ ዝዓበየ ፕላትፎርም ናይ ክሪፕቶካረንሲ ወይ ድማ ቢትኮይን ክትገዝኣሉን ክትሸጠሉን ትኽእል ፕላትፎርም ኮይኑ፣ ከምኡ እውን ናይ ህዝባዊ ዝተቐየረ ኣብዚ ቀረባ ግዜ ካብ ፕራይቬት ካምፓኒ ናብ ፓብሊክ ኮይኑስ ኣብ ስቶክ ማርኬት ሸር ናቱ ክትገዝእ ትኽእል እዩ ማለት እዩ። ብዘይ ብኡ እውን ዕቤቱ እንድሕር ርኢናዮ ኮይንቤዝ ናይ ብሓቂ ዓብዪ ማለት እዩ። ክሳብ 65 ቢልዮን ዶላር እዩ ዝግመት እቲ ናቱ ማርኬት ካፕ ማለት እዩ። ስለዚ ዓቢ ካምፓኒ እዩ፣ ዓቢ ፕላትፎርም እዩ፣ ሚልዮናት ሰባት ተጠቀምቲ ኣለዎ። ከምኡ ኩሉ ግዜ ቢትኮይን፣ ክሪፕቶካረንሲ ብሓፈሻ ገዚኦም ዝሸጥሉ ማለት እዩ። እዛ ሰበይቲ ድማ ሓደ ካብዚኦም ሚልዮናት ተጠቀምቲ ናይ ኮይንቤዝ ኮይና ኣብ ዝሓለፈ ቀረባ ግዜ እቲ ናታ ኣካውንት ሃክ ገሮሞ ሰረቕቲ፣ እቲ ናታ ቢትኮይን ዝነበረ ኣብኡ ከባቢ 168,000 ዶላር ዝግመት ኩሉ ናብቲ ናቶም ኣካውንት ትራንስፈር ገሮሞ ማለት እዩ። እዚኣ ሰበይቲ ኣብዚ ግዜ እዚ ከባቢ 500፣ 400 ዶላር ሒዛ ተሪፋ ማለት እዩ። ኩሉ ገንዘባ ወሲዶሞ ክትመልሶ ኸዓ ኣይከኣለትን ማለት እዩ። ክትመልሶ እውን ኣይከኣልን እዩ ማለት እዩ። ቢትኮይን ከም ኩሉ ዓይነት ኣይኮነን፣ ዝምለስ ነገር ኣይኮነን ማለት እዩ። ስለዚ ኩሉ ግዜ ቢትኮይን ወይ ኣብ ዝኾነ ናይ ክሪፕቶካረንሲ ኢንቨስት ክትገብር ከለኻ ብዙሕ ጥንቃቐ ዘድልየካ ማለት እዩ። ናይ ብሓቂ ዋዛን ፈዛዛን ዝበሃል ኣይሰርሕን እዩ ማለት እዩ። ክትጥንቀቕ እንድሕር ዘይክኢልካ ኣብ ቅድሚ ዓይንኻ እንዳረኣኻ እዮም ዝሰርቁኻ ማለት እዩ። ንበል ንኣብነት እንድሕር ናተይ ክሬዲት ካርድ ወይ ድማ ናይ ባንኪ ካርድ ናተይ እንድሕር ኣጥፊአያ ወይ እንድሕር ሰብ ሰሪቕኒ፣ ከይዱ ኣብ ዝኾነ ስቶር ከይዱ ጢጥ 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 እናበለ ብዙሕ ክጥቀመላ ይኽእል ማለት እዩ። ብዙሕ ምጠቀመላ ኣነ እንድሕር ኣብ ኣካውንተይ መፂአ ቸክ ገይረዮ እቲ ዘጥፋእኽዎ ወይ ድማ እቲ ዝተኸፈለሉ ናተይ ከም ዘይምዃኑ እንድሕር ኣረጋጊፀ እንታይ እየ ዝገብር? ንባንኪ ይድውለሎም። ሄይ ባንኪ፣ ከምዚ ከምዚ ገንዘብ ኣነ ኣይኮንኩን ተጠቂመሉ ይብሎም ማለት እዩ። ንሶም ከዓ ኢሚዲየትሊ እቲ ዘይናተይ ዝበልክዎም ኩሉ ገንዘብ ይመልሱለይ ማለት እዩ። ምክንያቱ እንታይ? ኢንሹራንስ ኣለዎ ማለት እዩ። ኢንሹራንስ ኣለዎ። ዝኾነ ገንዘበይ ካብ ባንኪ ብዘይ ፍቓደይ እንድሕር ተጠቂሙሉ ሰብ፣ ብፍላይ ብክሬዲት ካርድ ማለት እዩ፣ ኢንሹራንስ ኣለኒ ማለት እዩ። ኣብ ቢትኮይን ግን ከምኡ ኣይኮነን ማለት እዩ። ኣብ ቢትኮይን ግን እንድሕር ሓደ ሰብ ኣትዩ ኣብ ኣካውንትኻ እንድሕር ሃክ ገይርዎ፣ እንድሕር እቲ ናትካ ቢትኮይን ብሓንቲ ግዜ ትራንስፈር ገይሩ እንድሕር ወሲድዎ፣ እስኻ ትመልሶ የለ፣ ትዛረቦ ሰብ የለ ማለት እዩ። ቅሒምካያ ጥራይ ኢኻ ትም ትብል ማለት እዩ። ከምኡ እውን ኣብ ስቶክ ማርኬት ንምጻእ ማለት እዩ። እንድሕር ኣብ ስቶክ ማርኬት ገንዘብካ እንድሕር ኣዋፊርካዮ፣ ብምንታይ ኢኻ ትኸፍት ኣካውንት? ልክዕ ከምዚ ናይ ኮይንቤዝ ፕላትፎርም ዝበልናዮ፣ ኣብ ስቶክ ማርኬት ድማ እንታይ ትገብር? ብሮከሬጅ ትገብር ማለት እዩ። ስቶክ ብሮከሬጅ ጌርካ ኣካውንት ትኸፍት ማለት እዩ። ኣካውንት ምስ ከፈትካ፣ ዘዝገዛእካዮ ንኣብነት እንድሕር ናይ ኣፕል ወይ ናይ ማይክሮሶፍት እንድሕር ገዚእኻ ብርክታት፣ እቲ ብርክታት ኣይትወስዶን ኢኻ። እንታይ ክትገብሮ? ኣብኡ ኢኻ ትገድፎ፣ ኣብቲ ብሮከሬጅ ኣብኡ እዩ ዝቕመጠልካ ማለት እዩ። ካብዚ ብሮከሬጅ ሕጂ ክሰርቁልካ እንድሕር ደልዮም እንታይ ይገብሩ? መጀመርታ ኣካውንትኻ ክፈልጥዎ ክኽእሉ ኣለዎም። ኣካውንትኻ ምስ ፈለጥዎ ድሕሪኡ እቲ ናትካ ብርክታት ክሸጥዎ ኣለዎም። ድሕሪኡ ምስ ሸጥዎ ድማ ከም ብሓዱሽ ትራንስፈር ክገብርዎ እንድሕር ኮይኖም እቲ ገንዘብ ሓድሽ ባንኪ ኣካውንት ከምፅኡ ኣለዎም ማለት እዩ። ሓድሽ ባንኪ ምስ ኣቐምፅኡ ከዓ ከምኡ ከዓ 2-3 መዓልቲ ክወስድ እዩ ናብቲ ባንኮም ክብል ማለት እዩ። ስለዚ እቲኦም ብሮከሬጅ ነዚ ኣይሕልፍዎን እዮም ማለት እዩ። መጀመርታ እቲ ሓድሽ ባንኪ ክእትዎ ኣይፍቅድሎን እዮም። ከምኡ እውን እቲ ገንዘብ ናብቲ ሓደ ባንኪ፣ ናብቲ ሓድሽ ባንኪ ክሳብ ደሰጋግርዎ 2-3 መዓልቲ ስለ ዝወስድ ኣብዚ ብዙሕ ብዙሕ ዕድል ኣለካ እቲኦም ሰረቕቲ ንክትሕዞም፣ ከምኡ እውን እቲኦም ብሮከሬጅ እውን እቲኦም ናትካ ገንዘብካ ሒዞምልካ ደለዉ እውን ኣይሕልፍዎን እዮም ማለት እዩ። ስለዚ ብናይ ስቶክ ማርኬት ክትሪኦ ከለካ ሓደ ኣይኮነን፣ ውሕስነት ኣለዎ እቲ ገንዘብ ከተቐምጦ ከለካ ኣብቲ ብሮከሬጅ ማለት እዩ። ኣብ ቢትኮይን ግን ኣንላክሊ ከምኡ ኣይኮነን ማለት እዩ። ድሕሪ ሓደ ሰብ ከም ገረገሩ ሃክ ገይርካ ናትካ ኣካውንት ሲምፕል እያ። በቃ ኣብቲ ኣካውንት ከኣትዩ ትራንስፈር ቢትኮይን ይብላ፣ ወይ እንቲኣ ዝገዚእኻ ዘለኻ ክሪፕቶ ናብቲ ናቱ ኣድራሻ ትራንስፈር ይገብራ። ኣብ ውሽጢ ሓንቲ ደቂቕ እቲ ገንዘብካ ብምሉእ ይኸይድ ማለት እዩ። ስለዚ ናይ ብሓቂ ዝኾነ ቢትኮይን ወይ ክሪፕቶ ብሓፈሻ ኢንቨስት ክትገብሩ ከለኹም ናይ መወዳእታ ጥንቃቐ የድልየኩም ማለት እዩ። እታ ናይ ሰበይቲ ኣብነት ንድሕር ተመሊስና፣ እቲኣ ሰበይቲ እቲ ዝገዝኣቶ ልክዕ ከምቲ ዝበልናዮ ኣብ ናይ ስቶክ ማርኬት እንታይ ኢልና ንድሕር ኣቐሚጥካዮ ውሕስነት ኣለዎ። ምኽንያቱ እቲኦም ብሮከሬጅ ኣሕልፍዎን እዮም፣ ብዙሕ ፕሮሰስ እዩ ክሓልፍ ዘለዎ ማለት እዩ። ከምቲ እታ ሰበይቲ ግን፣ እታ ሰበይቲ እንታይ ትገብር ነይራ? ገገዚኣ እቲ ዝገዝኣቶ ኣብቲ ፕላትፎርም እውን ኣብቲ ኮይንቤዝ ዝበልናዮ ኣካውንት ኣብኡ ትገድፎ ነይራ ማለት እዩ። ኣብኡ ትገድፎ ስለ ዝነበረት ብሓንቲ ግዜ ወሲዶም ኩሉ ገንዘባ ትራንስፈር ገይሮም ናብቲ ናቶም ወሲዶሞ ማለት እዩ። ስለዚ ናይ ብሓቂ እቲ ዝገዛእካዮ ኣብኡ ክትገድፎ ከለካ ሴፍቲ ኣይከነን ማለት እዩ። ውሕስነት የብሉን። ብሓንቲ ግዜ ንድሕር ኣካውንትካ ሃክ ገይሮሞ ኩሉ እቲ ገንዘብ ክወዝዎ ሽግር የብሎምን ማለት እዩ። ስለምንታይ ግን ክሳብ ክንድዚ ድስረቕ ወይ ድማ ሃክ ድኸውን ደለ እንድሕር ኢልና፣ ወይ እንታይ እቲ ዕላማ ናይ ቢትኮይን ወይ ድማ ብሓፈሻ ክሪፕቶ ካረንሲ ዕላምኡ እንታይ እንድሕር ኢልና፣ ናይ ብሓቂ ጽብቕቲ መግለጺ ቅድሚ ሕጂ ብዛዕባ ክሪፕቶ ካረንሲ ትገልጽ ቪድዮ ሰሪሐ ነይረ። እንድሕር ተመሊስኩም ነቲ ኣብ ቪድዮ ሙሉእ ክትሪእዋ ክኢልኩም ሊንክ ኣብ ዲስክሪፕሽን ክገድፈልኩም እየ፣ ወይ ድማ ኣብ ላዕሊ ዘላ ክሊክ ገርኩም ክትሪእዋ ትኽእሉ ኢኹም ማለት እዩ። ናይ ብሓቂ ዕላምኡ እንታይ እዩ ናይ ክሪፕቶ ካረንሲ እንድሕር ኢልና፣ ስፔሻሊ ናይ ቢትኮይን ማለት እዩ፣ ዲሰንትራላይዝ ወርልድ ዋይድ ዲጂታል ካረንሲ ማለት እዩ። እዚ ማለት ዝኾነ ይኹን ደይውንኖ ባንኪ ይኹን መንግስቲ ይኹን ዝኾነ ይኹን ፌደራል ወይ ማእከላይ መንግስቲ ወይ ድማ ፕሮቪንሻል መንግስቲ ዘይውንኖ ኮይኑ፣ ዝኾነ ማእከላይ ባንኪ ይኹን ዋላ ሎካል ባንኪ ዘይውንንዎ ኮይኑ ናይ ኩሉ ሰብ እዩ ማለት እዩ። ዝኾነ ሓላፍነት የብሎምን ማለት እዩ። ዲሰንትራላይዝ ማለት ዝኾነ ዝውክሎ ወይ ድማ ዝውንኖ የብሉን፣ ዘመሓድሮ የብሉን ማለት እዩ። ከምኡ እውን ዲጂታል ካረንሲ ማለት እዩ። ዲጂታል ካረንሲ ማለት ከምዚ ንኣብነት ኣብ ካናዳ ዝኾነ ናይ ዶላር ናይ ካናዳ፣ ዶላር ናይ USA፣ ኢሮ ናይ ኢሮፕ ከዓ ኩሉ ሓደ ኣይከነን ማለት እዩ። ንኣብነት ናይ ካናዳ ዶላር ምስ ናይ ኣውሮጳ ገንዘብ ይፈላለዩ ማለት እዩ፣ ሓደ ኣይከነን ማለት እዩ። ኣብ ቢትኮይን ግን ከምኡ ዝበሃል ነገር የለን። ኣብ ኤርትራ ዘላ ቢትኮይን፣ ኣብ ኣፍሪቃ ዘላ ቢትኮይን፣ ከምኡ ኣብ ካናዳ ዘላ ቢትኮይን፣ ኣብ ኣሜሪካ ዘላ፣ ኣብ ኩሉ ትሃሉ ብዘየገድስ ሓደ ዓይነት ቫልዩ ዘለዋ ማለት እዩ። እዚ ከዓ እንታይ እዩ? ንኩሉ ገንዘብ ኣብ ሓደ ንምምፃእ እቲ ዕላማ ማለት እዩ። ከምኡ ብቕልጡፍ ማለት ንኣብነት ንድሕር ገንዘብ ክሰድድ ደሊኻ ካብዚ ናብ ዝኾነ ካሊእ ወፃኢ ሃገር እንታይ ኢኻ ትገብር? ናብ ዌስተርን ዩኒየን ወይ ድማ ናብ ባንክኻ ትኸይድ፣ ኢ-ትራንስፈር ግበሩለይ ወይ ከምዚ ግበሩለይ ትብል ማለት እዩ። እዚ ሕጂ 2-3 መዓልቲ ክወስድ ይኽእል። ከምኡ እውን ባንኪ ናብ መን እዩ ካብ መን እዩ ኢሉ ኩሉ ክቋፀረካ ይኽእል ማለት እዩ። ኣብ ቢትኮይን ግን ከምኡ ዝበሃል ነገር የለን ማለት። ዝኾነ ሰብ ገንዘብ ሓውለለይ እንድሕር ኢልካ 1 ሚኒት፣ ኣብ ውሽጢ ሓንቲ ደቂቕ ብቴሌፎንካ ጌርካ እቲ ኣድራሻ ናቱ እንድሕር ሂብካ ብሓንቲ ደቂቕ ክሊክ ክሊክ ጌርካ ክትሰደሉ ትኽእል ማለት እዩ። ስለዚ ቅልጡፍ ገንዘብ መሳደዲ መተሓላለፊ፣ ከምኡ እውን ናብ ኩሉ ዓለም ዝሰርሕ ተባሂሉ እዩ እቲ ዕላምኡ ማለት እዩ። እንተኾነ ግን ጎኒ ጎኒ እቲ ናይቲ ጽቡቕ ዕላምኡ ሰረቕቲ ከዓ ኩሉ ግዜ ንክሰርቅዎ ቀሊል ይኸውን ማለት እዩ። ከምቲ ዝረኣናዮ እቲ ናይ ሰበይቲ ዝሰረቕዋ ኣብቲ ኮይንቤዝ ወይ ድማ ኣብቲ ናታ ፕላትፎርም ከላ ማለት እዩ። ምክንያቱ ገና መንግስቲ ኣይተቐበሎን ዘሎ ማለት እዩ። ኩለን መንግስታት ናይዚ ዓለም ኣፕሩቭ ኣይገበርኦን ኣለዋ ከም ገንዘብ ወይ ድማ ከምዚ ሕጂ ንጥቀመሉ ዘለና ዶላር ካናዳ፣ ዶላር ኣሜሪካ፣ ፓውንድ ወይ ኢሮ ከምኡ ኮይኑ ንክሰርሕ ገና መንግስታት ናይዚ ዓለም ኣይተቐበልዎን ኣለዉ ማለት እዩ። መንግስታት ምስ ተቐበልዎ ውሑስ ክኸውን ይኽእል እዩ ማለት እዩ። ሕጂ ግን ንግዜኡ ግን ክሳብ መንግስታት ዘይተቐበልዎ፣ ክሳብ ዱካን ከድካ ክትገዝኣሉን ክትሸጠሉን ዘይከኣልካ ውሑስ ክኸውን ኣይክእልን እዩ ማለት እዩ። ንዝያዳ ግን ብሓቂ ቪድዮ ቅድሚ ሕጂ ዝሰራሕኽዋ ነይራ፣ እንድሕር ተመሊስኩም ክትርእይዋ ክኢልኩም ጽቡቕ መረዳእታ ክህልወኩም እዩ ማለት እዩ። ኦኬ፣ ውሑስ ከም ዘይኮነ ነጊረኩም ኣለኹ። ዝኾነ ኣብቲ ናትና ፕላትፎርም ወይ ድማ ኣብቲ ዝገዛእናሉ ከነቐምጦ ውሑስ ከም ዘይኮነ ርኢና ኣለና ማለት እዩ። ከመይ ጌርና ደኣ ውሑስ ይኸውን ወይ ድማ ኣበይ እንተቐሚጥና እዩ እቲ ዝበለጸ ንዝብል ሕቶ ድማ ናይ ብሓቂ ኩሉ ግዜ ጎኒ ጎኒ እቲ ናይቲ ሕማቕ ጎኒ ጎኒ ድማ መፍትሒኡ ከም ዘለ ክንዝንግዕ የብልናን ማለት እዩ። ቢትኮይን ወይ ድማ ክሪፕቶ ካረንሲ ብሓፈሻ እንድሕር ውሑስ ክትገብሮ ወይ ናብ ውሑስ ቦታ ከተቐምጦ እንድሕር ደሊኻ ክልተ ምርጫ ኣለዋኻ ማለት እዩ። እሰን ድማ እንታይ እየን? ኦንላይን ዋሌት ወይ ድማ ኦፍላይን ዋሌት ማለት እዩ። ወይ ድማ በቲ ሓደ መገዲ ኮልድ ዋሌት ወይ ድማ ሃርድ ዋሌት ማለት እዩ። እቲ ኮልድ ዋሌት ዝበሃል ደለ ኦንላይን ፕላትፎርም ኮይኑ ካምፓኒታት ኣለዋ ስቶሬጅ ዝገብራ ማለት እዩ። እንታይ ገብራ? ነቲ ናትካ ቢትኮይን ካብቲ ናትካ ፍቓድ ትበን ካብቲ ገዚእኻሉ ዘለኻ ኮይንቤዝ ድዩ ባይናንስ ድዩ ወይ ኮታ ዝኾነ ዓይነት ፕላትፎርም ተጠቂምካ ዝገዛእኻሉ ንዕኡ ፍቓድ ትበን ዘዝገዛእኻዮ ቢትኮይን ካብኡ ኣውፅኤን ስቶር ይገብራልካ ማለት እዩ። ስቶር ይገብራልካ፣ ስለ ስቶር ይገብራልካ ማለት እዩ። የቐምጣልካ፣ ኣብ ውሑስ ቦታ ድበልኦ የቐምጣልካ ማለት እዩ። ስቲል እዚ ግን ናይ ብሓቂ ኦንላይን ስለ ዝኾነ ኩሉ ግዜ ኣብ ኦንላይን ስለ ዘለ ቀዳማይ ንስኻ ሓላፍነት የብልካን ኣብኡ ማለት እዩ። ሓላፍነት የብልካን ክብል ከለኹ ንስኻ ኣይትቋፀሮን ኢኻ ማለት እዩ። እቶም ካምፓኒ ፍቓድ ድሃብካዮም ብዙሓት ካምፓኒታት ኣለዉ፣ ንሶም እዮም ዝቋፀርዎ ማለት እዩ። ከም ገለ ከይዱ ኣብቲ ሲስተም ናቶም ድሕር ሃክ ኣትዩ ከዓ እቲ ገንዘብካ ክሰርቅዎ ክእሉ እዮም ማለት እዩ። ስለዚ እዚ መገዲ እዚ 100 ካብ 100 ውሑስ ኣይከነን ማለት እዩ። ስቲል ግን ካብቲ ኣብ ፕላትፎርም ናትካ ካብቲ ዝገዛእኻሉ ካብ ኣብ ኮይንቤዝ ዊን ባይናንስ ድዩ ዊን ኮታ ዝኾነ ዓይነት ፕላትፎርም ዝገዛእኻሉ ካብ ኣብኡ ክትገድፎ በዚኦም ናይ ኦንላይን ስቶሬጅ ወይ ድማ ኮልድ ዋሌት ዝበልናዮ ከተቐምጦ ወይ ድማ ምስኦም ስቶር ክትገብሮ ተመራፂ ይኸውን ማለት እዩ። እቲ ካልኣይ ድማ it's my favorite one፣ እቲ ሰኪር ዝኾነ ወይ ድማ እቲ ውሑስ ዝኾነ እዚኣ ትሪእዋ ዘለኹም ኣብዚኣ ማለት እዩ። እዚኣ ልክዕ ከም USB ኮይና ዘዝገዛእኻዮ ኣብዚኣ ትእትዎ ማለት እዩ። ከመይ ጌርካ ክትእትዎ፣ ከመይ ጌርካ፣ እዚኣ እቲ ዝበለፀት እያ ማለት እዩ። እቲ ዝበለፀት ውሕስቲ እታ ዝበለፀት እዚኣ ማለት እዩ። ንዝኾነ ሰብ ብዙሕ ገንዘብ ብፍላይ ኣብ ቢትኮይን ኢንቨስት ዝገብር ወይ ኣብ ክሪፕቶ ካረንሲ ነዚኣ ክገዝእ ኣለዎ ኢለ ዝኣምን ማለት እዩ። ምክንያቱ እዚኣ ነዚ ዝጥቀም ኩሉ ግዜ ደድገዛእኽዎ ቢትኮይን ድዩ ዝኾነ ነገር ደድገዛእኽዎ ካብ ሞባይለይ ድዩ ወይ ካብቲ ናተይ ፕላትፎርም ብሞባይለይ ገይረ ወይ ድማ ብላፕቶፕ ገይረ ናብዚኣ ትራንስፈር ይገብሮ ማለት እዩ። እዚኣ ሕጂ እዚኣ ትሪእዋ ዘለኹም ኦፍላይን እያ ማለት ዝኾነ ኢንተርነት የብላን ማለት እዩ። ካብ ኢንተርነት ወፃኢ ስለ ዝኾነት ዝኾነ ሰብ ሃክ ክገብራ ኣይክእልን እዩ ማለት እዩ። ምክንያቱ ኣክሰስ የብሉን። ኣነ ጥራይ እየ ዋና ማለት እዩ። ኣነ ነዚኣ እንድሕር ኣጥፊአያ ዝኾነ ሰብ ረኺብዋ እውን ክኣቱ ይክእልኒ። ምክንያቱ ስቲል ኮድ ኣሎ፣ ብዚ ክትሓተያ ኮድ ኣሎ፣ ብዘይ ኮድ ክኣቱ ይክእልኒ ማለት እዩ። ስለዚ ኣብዚኣ እንድሕር ገረያ እቲ ሓደ እንኮ ተሓታቲ እውን ዋና መን እዩ? ኣነ እየ ማለት እዩ። ነዚኣ እውን እንድሕር ጠፊኣ ኮድ ኣለዋ ማለት እዩ። እቲአን ኮድ ኣብ ፅቡቕ ቦታ እንድሕር ኣቐሚጠን ፀኒሐ ኤኒታይም ወላ እዚኣ እንድሕር ጠፊኣ ሪካቨሪ ገረ ከም ብሓዱሽ ባክኣፕ ክገብራ ይኽእል እየ ማለት እዩ። ስለዚ እዚኣ እቲኣ ዝበለፀት ውሑስቲ እያ ማለት እዩ። ምክንያቱ ዝኾነ ይኹን ሰብ ኦንላይን ኣትዩ ዝከታተለካ የብልካን። እቲ ሓንቲ ዳውንሳይድ ናታ እንታይ እያ? ኩሉ ግዜ ደድገዛእኻዮ ናብዚ ትራንስፈር ትገብሮ መይስካ ክትሸይጥ ከለኻ ከዓ እዚኣ ምስ ላፕቶፕካ ወይ ድማ ምስ ቴሌፎንካ ኮኔክትድ ጌርካ ከም ብሓዱሽ ከተውፅኦ ኣለካ ማለት እዩ። ስለዚ እዚኣ እቲኣ ዝበለፀት እያ ማለት እዩ። ኩሉ ግዜ ክትገዝእ ከለኻ ቢትኮይን ገዚእኻ ኣብ ውሽጢ 5 ሚኒት ናብዚኣ ትራንስፈር ትገብሮ፣ ሽዑ ነዚኣ ኣብ ፅቡቕ ቦታ ተቐምጣ። ከምኡ ክትሸይጥ እንድሕር ደሊኻ ኣብቲ ናትካ ፕላትፎርም ኣቲኻ ሓንቲ ትረክብን ኢኻ ማለት እዩ። እዚ ኣብዚ ስለ ዘለ ኣብዚ ይፀንሕ ማለት እዩ። ካብዚኣ ድሕሪኡ ናብቲ ናትካ ላፕቶፕ ድዩ ወይ ብቴሌፎንካ ኣቲኻ ኮኔክት ትገብራ ምስኣ ካብዚ ኣውፂኻ ናብቲ ቴሌፎን ናብቲ ናትካ ፕላትፎርም ጌርካ ትሸጦ ማለት እዩ። ስለዚ ቁሩብ ስራሕ ኣለዋ። እንተኾነ ግን እቲ ዝበለፀ ውሑስ ዝኾነ ሰብ ክሰርቃ ወይ ድማ ቢትኮይን ናትካ ክሰርቀካ ዘይክእል እዚኣ እያ ማለት እዩ። እቲኣ ሰበይቲ እዚኣ ትጥቀም ነይራ ተትኸውን ነይራ 168,000 ዶላር ሕጂ ኣይምጠፍኣን ነይሩ ማለት እዩ። እንተ ብዘይፍላጥ ድዩ እንተ ንእሽተይ ፃዕሪ ዘይምግባር ድዩ ገንዘቦም የጥፍኡ ኣለዉ ማለት እዩ። ስለዚ ናይ ብሓቂ እቲ ኩሉ ግዜ ብቐሊል ዝመፅእ ብቐሊል እዩ ዝጠፍእ ማለት እዩ። እንድሕር ቁሩብ ግዜ ሂብካ ቁሩብ ስራሕ ጌርካ እንድሕር ክትዕቅቦ ወይ ድማ ኣብ ውሑስ ቦታ ከተቐምጦ ክኢልካ ግን ክውሑስ ክኾነልካ ይኽእል እዩ ማለት እዩ። ነዚኣ ክትገዝእዋ ምስ ትደልዩ ከምዚ ዓይነት ብዙሕ ዓይነት እዩ ዘለ። ገሊኡ ሕሱር ኣሎ፣ ገሊኡ ክቡር ኣሎ። ናተይ ሌጀር እየ ዝጥቀም፣ ከባቢ 150 ዶላር ድየ ገለ ገዚኣ ማለት እዩ። ናይ ብሓቂ ነቲኦም ብፍላይ ልዕሊ 150 200 ዶላር ኢንቨስት ዝገብሩ ኣብ ክሪፕቶ ናይ ብሓቂ ብፍላይ ንሎንግ ተርም እንድሕር ኮንኩም እዚኣ ክትገዝእዋ የተባብዓኩም ማለት እዩ። ምክንያቱ ውሑስ ክኾነልኩም ማለት እዩ። 1,000 ዶላር ኣቐሚጥካያ ናብኣ እንድሕር ውሑስ ዘይኮይኑ እንድሕር ኩለን ተጠፊአን 150 ዶላር ከይትኸፍል ክትብል ዝዓበየ ክሳራ ከጋጥመካ እዩ ማለት እዩ። ስለዚ ከምዚኣ ደረኣኹኹም ሌጀር ንእሽተይ USB ገዚእኹም ኤኒታይም ኣብ ዘዝገዛእኹምሉ ናብኣ ትራንስፈር ትገብርዋ። ክትሸጡ ክትደልዩ ከለኹም ከዓ ነቲኣ USB ኣምፂኹም ምስ ቴሌፎንኩም ድዩ ወይ ላፕቶፕኩም በቲ ትጥቀምሉ ዲቫይስ ጌርኩም ከዓ ትሸጡላ ማለት እዩ። ስለዚ እዚኣ እታ ዝበለፀት ውሕስነት ዘለዋ እያ ማለት እዩ። እምበር እዚኣ ቪድዮ ንእሽተይ ጠቒማትኩም ክትከውን ተስፋ ይገብር። ናይ ብሓቂ ኩሉ ግዜ ክሪፕቶ ካረንሲ ብሓፈሻ ቢትኮይን ድዩ ኢተሪየም ኩሉ ሃይ ሪስክ ስለ ዝኾኑ ቅድሚ ዝኾነ ነገር ምውሳንኩም ቅድሚ ዝኾነ ነገር ምግባርኩም ናይ ገዛእ ርእስኹም መፅናዕቲ ወይ ድማ ፈተሻ ከተካይዱ ይላበወኩም ማለት እዩ። ምክንያቱ ኣነ ናይ ዝኾነ ተሓታቲ ኮንኩን። ኩሉ ትገብርዎ ነገር ናይ ገዛእ ርእስኻ ናይ ገዛእ ርእስኺ ሪሰርች ገርኩም ክትገብርዎ ከለኹም ንዓኹም ውፅኢታዊ ክኸውን ማለት እዩ። ፅባሕ ንጎ በዚ ነይረ ከምዚ ነይረ ብዙሕ ኣይሰርሕን እዩ ማለት እዩ። ከምቲ ኣቦታትና ዝብልዎ ማለት እዩ፣ ውሕጅ ካይመፀ መገዲ ውሕጅ ፅረግ ዝብልዎ። ስለዚ ቅድሚ ገንዘብካ ምጥፉ፣ ቅድሚ ገንዘብካ ካብ ኢድካ ምሽራቡ ብዝተኻእለኩም ኣብ ውሑስ ቦታ ከም ዘርኣኹም ኖርማል USB ገዚእኹም ሊንክ ናታ ኣብ ታሕቲ ዲስክሪፕሽን ክገድፈልኩም እየ። ብዙሕ ዓይነት USB ዘለ ንዓኹም ዝጥዕመኩም፣ ገሊኡ ናይ 75 ዶላር ኣሎ፣ ገሊኡ ናይ 150 ዶላር፣ ከከምቲ ዓቕምኹም ከምቲ ትደልይዎ ክትገዝኡ ትኽእሉ ኢኹም ማለት እዩ። ካልእ ቅድሚ እዚኣ ቪድዮ ምውዳይ ኣብ ድመፅእ ደላ ቪድዮ ድማ ከመይ ጌርካ ናይ ባይናንስ ኣካውንት ትኸፍት ስቴፕ ባይ ስቴፕ ኣብ ቀረባ ግዜ ክዝርግሓ እየ፣ ወዲአ ኣለኹ። ሶ ፕሮባብሊ ኣብዚ ክልተ ሰለስተ መዓልቲ ክዝርግሓልኩም እየ ማለት እዩ። እቲኦም ብባይናንስ ኣካውንት ናይ ክሪፕቶ ካረንሲ ክትገዝኡ ትደልዩ ዘለኹም፣ ኣብዚአን ክልተ ሰለስተ መዓልቲ ክዝርግሓልኩም እየ፣ ክሰደልኩም እየ እቲ ኣብ ቪድዮ ማለት እዩ። እምበር ናይ ሎማዓንቲ ቪድዮ ነዚኣ ትመስል ነይራ። እንድሕር ንእሽተይ ጠቒማትኩም፣ እንድሕር ንእሽተይ ሓገዝ ረኺብኩምላ፣ ንኻልኦት ሰባት ክትጠቅም እያ ኢልኩም እንድሕር ትኣምኑ ኮንኩም ናብ ኩሉ ሰብ ክትበፅሕ ሸር ክትገብርዋ ይላበወኩም ማለት እዩ። ከምኡ እውን ላይክ ክትብልዋ ነዚኣ ቪድዮ፣ እቲኦም ሳብስክራይብ ዘይገበርኩም ከዓ ሳብስክራይብ ገርኩም ናብዚ ዩቱብ ቻነል ሕበሩና። ከምቲ ዝበልክዎ ክትመሃሩ ትደልዩ ናይ ስቶክ ማርኬት ሙሉእ ትምህርቲ ስቴፕ ባይ ስቴፕ ካብ A ክሳብ Z ሊንክ ቀዳመይቲ ኣብ ዲስክሪፕሽን ክገድፈልኩም እየ፣ ኣቲኹም ክትመሃሩ ትኽእሉ ኢኹም ማለት እዩ። እምበር ኣብ ዝመፅእ ደለ ቪድዮ ብዛዕባ እታ ናይ ባይናንስ ከመይ ጌርካ ኣካውንት ናይ ባይናንስ ትኸፍት ስቴፕ ባይ ስቴፕ ኣዳልየ ክመፀኩም እየ። ክሳብ ሽዑ ሰላም መዓልቲ ይግበረልኩም። ርሑስ ኣውደ ዓመት፣ ደጊመ ደጋጊመ ርሑስ ኣውደ ዓመት ይግበረልና። ኣብ ዘዘለኹሞ ሰላም ቅነ፣ ሰላም።